ሰላም ተኸታተልቲ ፋሎት ቲዩብ ሎማዓንቲ ድማ እንጥቀመሉ ዘለና ኢሜል አካውንት ካብ እንጥቀመሉ ሞባይል ታብሌት ወይ ድማ ኮምፒውተር ከመይ ጌርና ኢና ክነውፅኦ ንኽእል ወይ ድማ ሪሙቭ ንገብሮ ንኽእል ልብል ብክልተ መልክዕ ከሪአኩም እየ። እቲ ሜትድ ወይ ድማ ቀዳማይ ሜላ መጀመርያ ኣብቲ ሴቲንግስ ዝበሃል አፕ ክሊክ ንገበር። ብምቕፃል ድማ ፓስዋርድ ኤንድ አካውንትስ ዝብል ስላይድ ጌርና ንእልሽ ፓስዋርድስ ኤንድ አካውንትስ ኣብ ዝብል ክሊክ ንገበር። ብምቕፃል እቲ ኢሜይልና ብምርኣይ እቲ ኢሜይል ባዕሉ ክሊክ ንገብሮ። ብምቕፃል ድማ ሪሙቭ ዝብል ክሊክ ንገበር። ብምቕፃል እቲ ምልክት ገይረሉ ዘለኹ ሪሙቭ አካውንት ዝብል ክሊክ ጌርና ክንወፅእ ንኽእል። ካልኣይ መማረፂ ኣብ ጉግል አፕ ክሊክ ንገበር። ቀፂልና ድማ ኣብቲ ጉግል አካውንት ንጥቀመሉ ጂሜል ሎጎ ክሊክ ንገበር። ብምቕፃል ድማ ማኔጅ ዩር ጉግል አካውንት ኣብ ዝብል ክሊክ ንገበር። ቀፂልና እቲ ንጥቀመሉ እቲ ምልክት ገይረሉ ዘለኹ ኢሜል አድሬስ ክሊክ ይገበር። ቀፂልና ድማ ማኔጅ አካውንት ኦን ዚስ ዲቫይስ ዝብል ክሊክ ንገበር። ቀፂልና ድማ ኣብቲ ንጥቀመሉ አካውንት ፎር ኦውነር ኣብ ዝብል ኢሜል አድረስና ኣብ ዘሎ ክሊክ ንገበር። ቀፂልና ሪሙቭ ኣብ ዝብል ክሊክ ንገበር። ድሕሪ እዚ ድማ ኣብቲ ሪሙቭ አካውንት ዝብል ክሊክ ጌርና ክነውፅኦ ንኽእል። እዚ ብምግባር ድማ ኢሜል አካውንትና ምናልባት ኣብ ካሊእ ሞባይል ወይ ድማ ኮምፒውተር እናተጠቀምና እንድሕር ፀኒሕና ነርና ኮይና ሪሙቭ ጌርና ኢሜይልና ካልኦት ሰባት ንኸይጥቀምሉ ንሕና ክንከላኸሎ ንኽእል ማለት እዩ። ፋሎ ቲዩብ ሼር፣ ላይክ፣ ኮመንት ብምሃብ ኣበረታትዑ። ሰብስክራይብ ብምግባር ድማ ቤተሰብ ይኹኑ።